ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ካስትሮ ተሓጺቡ ድሕሪ ምውጽኡ፣ ሮዛ ቁሩብ ጸኒሓ ኣብ ኣፍ ደገ ተቐልቂላ። ገጹ ናብኣ ኣዚሩ፣ "እይቲ ሮዛ፣ ኣዝማሪኖ እናበልናክስ ምስ ሰብኣይኪ ምሕጻብ ኣሕፊሩኪ? ተጋደልቲ ደኣ ዋላ ኣብ ትሕቲ ዓዳይ እንዲና ብሓባር ንሕጸብ። ነዞም ደቂ ኣስመራ ብምዕባለ ሓሊፍናኩም ኣለና ማለት እኮ እዩ።" ኢልዋ ድምጹ ክብ ኣቢሉን ክሰትያ ዝጸንሐ ሻሂ ኣብ ምድሪ ኣቐሚጡ ፍሽኽ እናበለን። ሮዛ ዘረብኡ ዝያዳ ኣሕፊርዋ። ናይ ሓናኽ ጓል ሕፍረት እናርኣየት ከኣ፣ "ኣይ፣ ከምኡ ኣይኮነን። ጸጉረይ ክሕጸቦ ስለ ዝደለኹ ክሳብ ዝፈትሖ ሰለይ ተሓጸብ ኢለ።" ክትብል መሊሳትሉ፣ ነቲ ድሮ ጀሚራቶ ዝጸንሐት ጸጉራ እናፈትሐት ንውሽጢ ገዛ ብምምራሕ። ሰሎሞን ተሓጺቡ ክሳዕ ዝምለስ ድማ ጸጉራ ፈቲሓ ወዲኣ። ጓል መምህር ኩነታት ሮዛ ተዓዚባ፣ "ክንደይ ትሓስም ወደይ? እንታይ ገበረትካ ከምኡ ጌርካ ተሕፍራ? ወዲ ዓብደላ እኮ ፈጺምካ ኣይተስተውዕልን ኢኻ። ገባር ምዃና ቁሩብ ኣብ ግምት ኣይተእቱን ዲኻ?" ልብ ወለድ ዛንታ ሮዛን ሰሌን መበል 68 ክፋል። ጓል መምህር ኩነታት ሮዛ ተዓዚባ፣ "ክንደይ ትሓስም ወደይ? እንታይ ገበረትካ ከምኡ ጌርካ ተሕፍራ? ወዲ ዓብደላ እኮ ፈጺምካ ኣይተስተውዕልን ኢኻ። ገባር ምዃና ቁሩብ ኣብ ግምት ኣይተእቱን ዲኻ?" ኢላ ገኒሓቶ። ቁርሲ በሊዖም ቡን ክሳዕ እትቕሎ፣ ሮዛ ድሮ ተሓጺባስ ኣብ ኣፍ ደገ ኮፍ ኢላ ጸጉራ ብሚዶ ብምምሻጥ ከተንቅጾ እናፈተነት ከላ፣ ንካስትሮ ብመገዲ ጓል መምህር ዝተላለዮ ክልተ ኣንስቲ ሽኮርን እንጌራን ተሰኪመን ደበኽ ኢለን። ንሮዛ ኣብ ደገ ምስ ረኣያ ኸኣ፣ "እንኳዕ ደሓን መጻእኺ እዛ ጓለይ፣ ኣምላኽ እንኳዕ እዚኣ ኣርኣየኪ" እናበላ ስዒመንኣ ተመራሪሐን ንውሽጢ ገዛ ኣትየን። ወዲ ዓብደላ ነተን ኣንስቲ ኣጸቢቑ ስለ ዝፈልጠን፣ ሮዛ ገዛ እናኣተወት ከላ፣ "ኬፍ ማማ ዘምዘም፣ ኣደይ ወለላ ከመይ ቀኒኽን? በዚኣ ኮፍ በላ፣ ቆልዑኸ ከመይ ቀንዮም?" እናበለ ብምትንሳእ መናብር ኣጸጋጊዑለን። ኣብታ 5 ብ5 ሜትሮ ዝስፍሓታ ገዛ፣ ገለ ኣብ ዓራት፣ ገለ ኣብ ሓጸርቲ መናብርን ተዓጸፍቲ ኩርስታትን ኮፍ ኢሎም፣ በብጉጅለ እናዕለሉ ውራይ ቡኖም ገይሮም። ኣወል ቡን እናተቐድሐት ከላ፣ "እንኳዕ ልብኻ ሓጎሰካ ሰለሙን ወደይ። ማሻኣላህ፣ ማሻኣላህ። እዛ ብርሃን እዚኣ መን ይረኽባ?" ኢለን ኣደይ ዘምዘም ናብ ሮዛን ሰለሙንን ገጸን በብተራ እናጠመታን ነቲ ኣብ መንክበን ወሪዱ ዝነበረ መቕናዕተን ንላዕሊ እናሰሓባን። "ኣሜን፣ ኣሜን፣ ሳላ ጸሎትክን እዩ" መሊሱለን ካስትሮ። "ንወዲ ዓብደላ ወደይ ከኣ ረብል ዓለሚን ከምዛ ናትኩም ይፍጠረሉ።" "ኢንሻኣላህ፣ ኣፍኪ ይስዓር ማማ ዘምዘም። ሕጂ ሕጂ ምስ ሮዛ መልእኽቲ ሰዲደ ኣብ ውሽጢ ወርሒ ከም ትመጽኣኒ ክገብር እየ።" "ጽቡቕ ዘወደይ፣ ኣነ ኸኣ ዱዓ ክገብረልካ እየ።" ኣስዒበን ወይዘሮ ዘምዘም። "ይኣምነለይ ማማ ዘምዘም" ኢልወን ክምስታ ወሲኹ። መጀመርያ ክላለየን ከሎ፣ በዓልቲ ቤትካ ኸ ኣበይ እያ ዘላ? ኢለን ምስ ሓተትኦ፣ ተፋቲሐ ምባል ስለ ዝጸልኦ፣ ኣብ ኣስመራ ከም ዘላ ብምግላጽ፣ በዓል ሓዳር ምዃኑ እዩ ገሊጹለን። ኣደይ ዘምዘም ገርሂ ስለ ዝኾናን ብምቕሉልነቱን ዋዝኡን ይፈትውኦ ስለ ዝነበራን ከኣ፣ ዝበለን እየን ዝኣምንኦ ነይረን። ወይዘሮ ዘምዘም ንገለ ካልኢታት ትም ኢለን ጸኒሐን፣ እቲ ኣስመራ ኸ ከመይ ኣሎ? ሓቲተን ቆላሕተን ናብ ሮዛ እናሰደዳ። ደሓን እዩ፣ ካብ ቀደምሲ ቁሩብ ሎሚ ይሓይሽ። ካብ ቀደም ሎሚ ይሓይሽ እምበኣር ኢልክዮ። እቲ ልሙድ ግፍዒ እኳ ኣይተረፈን። ድሕሪ ምትሓዝ ኣፍዓበት ግን ህዝቢ ደቅና ተዓዊቶም ኢሉ ተስፋ ዝገበረ ይመስል። ህዝቢ ተስፋ ገይሩ እምበኣር ኢልክዮ። ማሻላህ፣ እንቋዕ ንሱ ተረኸበ። ወዲ ሰብ ብተስፋ እዩ ዝነብር። ኣደይ ዘምዘም ናይ መተዓልልተን ናይ መወዳእታ ቃላት ናይ ምድጋም ልምዲ ነይርወን። ወዲ ዓብደላ ኣመለን ስለ ዝፈልጥ ሰሓቕ ክመልቆ ቀሪቡ። ዘረባ እንተቐጺለን ካልኦት ከይስሕቁ ተሰኪፉ ኸኣ ካብ ሕቶአን መታን ከቋርጸን፣ ህዝቢ ኸ ከም ድላዩ ይኣቱ ይወጽእ ድዩ? ማለተይ ምስዚ ኣዋጅ ድንጋጌ ገለ ከመይ እዩ? ዝብል ሕቶ ናብ ሮዛ ኣቕኒዑ። ጓል መምህር ጥበቡ ተረዲኣቶ ደኒና ብጎቦ ዓይና እናጠመተቶ ኣፋ ብኣደሪኣ ሸፊና ብስቱር ትስሕቕ ነይራ። ኣብ ኢደ ስርሓት ካብ እትውዛዕ ኣትሒዛ መጋብሩ ስለ ትፈልጦ ስርሑ ዘበለ ኣመና እዩ ዘስሕቓ ነይሩ። ከም ድላዩ እምበር፣ ይለፍን ታሴራን እንተልይዎ ዝኽልክሎ ሰብ የለን። ሓያል ተፍትሽ ግን ኣሎ። ንኸረን ክትኣቱ ከለኻ እሞ እኽሊ ከይተረፈ እዩ ኣብ መሬት ዝኩዖ። ኣብ ልዕሊ ሰብ ዝግበር ተፍትሽ ከኣ መፈጠርካ እዩ ዘጽልእ። ረቢ ንዓሎም እባ እዞም ሸዋጢን። ኢለን ድሕሪ ምርጋም፣ ሓቀይ እምበር ካብ ኣስመራ እኽሊ ክወጽእ የፍቅዱ ኣለዉ እዞም ርኹሳት። ሓቲተን ኣደይ ዘምዘም ኣብ መንጎ ዘረብኦም ኣትየን። ደርግስ ዓይኑ እናረኣየ ካብ ኣስመራ ዝብላዕ ነገር ከውጽእ ብሓቂ ኣፍቂዱ ማለት ድዩ? ዋይ፣ ዋይ፣ ዋይ። ክብል ነታ ሕቶ ኣትሪሩ ደጊምዋ ወዲ ዓብደላ። ሮዛ ንሕቶ ወዲ ዓብደላ ብርእሰ ምትእምማን ክትምልሰሉ ስለ ዝጸገማ፣ ንስኻ መልሰሉ ትብል ዘላ ክትመስል ቆላሕታ ናብ ፍስሃየ ሰዲዳ። ፍስሃየ፣ ኣንታ መላእልኩም እምበር ሎሚ ደኣ ክልቴኹም ተቐዲስኩም እንዲኹም። ይዝከረኒ ኣብ 78 ካብ ሓራ መሬት ኤርትራ ጥር ትብል እኽሊ ዋላ ንፈውሲ ሞት ትኹን ኣስመራ ክትኣቱ ክልኩል እዩ ነይሩ። ደርጊ እውን ዝኾነ ነገር ካብ ኣስመራ ከይወጽእ ስለ ዝኸልከለ፣ ምድረ ነጋዳይ ነዚ ኩሉ ቢራ፣ ክሻ፣ መስማር፣ ትንፋስ ኣብ ኢዳ ጨቢጣ ብመንጎ ድፋዕ ፈንጂ ሰጊራ ሰረጃቓ ተብጽሖ ነይራ። ሎሚ ግን ኣምላኽ ይመስገን ካብ ኣስመራ ክሳብ ከሰላ መን ኢኻ ዝብለና ዘይብልና ከም ድላይና ንወናጨፍ ኣለና። ዝብል መግለጺ ሂቡ። ዘረብኡ ብምቕጻል ከኣ፣ ኣንቱም ሰባት፣ ሎሚ ተመሊስካ ሕስብ ከተብሎ ከለኻ እኮ ግርም እዩ ዝብለካ። ምኽንያቱ ዕላማ ደርጊ ንውድብና ይኹን ንህዝብና ንምህሳይ ነይሩ። ናይ ኣሕዋትና ነገር ግን እንታይ ክበሃል እዩ? ብወገነይ መንቀሊ ናይቲ ጉዳይ ፍጹም ክርድኣኒ ይክእልኒ ነይሩ። ብምባል ኣብ 78 ንዝነበረ ኩነታት እናናፈቐ ርእይትኡ ክገልጽ ጀሚሩ። ወዲ ዓብደላን ካስትሮን ነንሓድሕዶም ተጠማሚቶም። ብጸግዒ ኮፍ ኢሎም ዝነበሩ ሰላም ክብሉ ዝመጹ ኣብ መስመር ግርማይካ ኣባላት መጓዓዝያ ዝነበሩ ክልተ መራሕቲ መካይን ብወገኖም ብሕሹኽታ ነንሓድሕዶም ተዘራሪቦም። ንፍስሃየ ምስኣቶም ስለ ዝመላለስ ኣጸቢቖም ይፈልጥዎ እዮም። ይኹን እምበር ውድብ እናተነቕፈ ከሎ ብዘይ ተቓውሞ ትም ኢሎም ክሰምዕዎ ሕልንኦም ስለ ዘይገበረሎም ርእይቶኦም ከፍስሱ ግድነት ኮይንዎም። ደርጊ ምስ ከልከለ ኢና እኮ ከልኪልና ክቡር ሓው። መሊሱ እቲ ጸጉሩ ኣብ ምብራሕ ገጹ ዝኸደ ገጹ ንውሕ ኢሉ ተጋዳላይ፣ ዋላ እኳ ጽቡቕ ሌላ እንተዘይነበሮም ኣብ ግርማይካ ይሪኦ ከም ዝነበረ ርግጸኛ እዩ። መበገሲኡ ደርጊ ከልኪሉ ኢልና ኣይኮናን። ውድብ ነስመራ ምግቢ ክኣቱ ፈቒዱ እንተዝነብር፣ ደርጊ ሓልዮት ህዝቢ ስለ ዘይብሉ ኣብ ጥቕሙ መውዓሎ ነይሩ። ካብ ደርጊ እሞ እንታይ ክንጽበ ንኽእል? ስለዚ ክንክልክል ግድነት እዩ ነይሩ። ዘረባ ከዕሪ ፈቲኑ ካልኣዩ ብርእሰ ምትእምማን። ፍስሃየ ግና፣ ከምኡ ነይሩ እንተዝኸውን ካብ ከረን ዝኸይድ ዝነበረ ፉል ህዝቢ ኣስመራ ክበልዖ ኣይምኸኣለን ነይሩ። ስማዕ እስኪ፣ ጥሜት ምስ በርትዐ ህዝቢ ከረን ፉል እንድዩ ዝምገብ ነይሩ። በዓል ኣነ እንታይ ዲና ንሰርሕ ነይርና? እቲ ዝያዳ ዘገርም ግን ከም ዓቢ ስራሕ ተቖጺሩ ዝብላዕ ነገር ነስመራ መታን ከይኣቱ ብዘይካ ንዕኡ ምኽልካል ካልእ ስራሕ ዘይነበሮም ተጋደልቲ ጸሓይ ቀራዕ ክብሉ ይውዕሉ ምንባሮም እዩ። ንሕስያ ዝበሃል ነገር ኣይነበሮምን። መዐንገሊ ቆልዓ ወይ ንሕሙም እንተጠቐማኒ ኢልካ ዝቖጸርካዮ እንቃቑሖ ከይተረፈ ዘሕድጉ እዮም ነይሮም። ካብ ዝኸፍእ እሞ እንታይ ኣሎ? ካብኡ ናብኡ ቁሩብ እዞም ህዝባዊ ትሕሹ ነይርኩም እምበር ናይ ጀብሃ ንበይኖም እዮም ነይሮም በጃኻ። ሕሙም ኣይብሉ፣ ሽማግለ ይብሉ፣ ጥራሽ ኣረኣእያ ዝበሃል ነገር ኣይነበሮም። ንዝሓዝካያ ነገር ኣቐምጣ ጥራይ እዮም ዝብሉ ነይሮም። ቧዕ! ክብል ተሪሩ በዲህዎም። ብዛዕባ እዚ ናይ እንቃቑሖ ገለ ትብሎ እሞ ብዙሕ ንፈልጦ ነገር የብልናን። ትጋገ ከይትህሉ ግን ስክፍታ ኣለኒ። ዓማ ከምኡ ትገብር ነይራ ትኸውን። ኣባና ግን ከምኡ ዝነበረ ኣይመስለንን። ክብሉ መሊሶምሉ ክልቲኦም ተቐባቢሎም። እዚ ጭቡጥ ሓቂ ይብለኩም ኣለኹ። እንታይ መጺኒ እሞ ዝጋገ? ብዛዕባ ምኽልካል ተኾይኑ ኸኣ ህዝባዊ ገደፈት ጀብሃ ገደፈት። ሽዑ በዓል ንስኻ ኣብ መስመር ከረን ኣፍዓበት ቃሮራ ትመላለሱ ዝነበርኩም ብኸመይ እሞ ክትፈልጡ ኢኹም? ኣብ ከበሳ ዝነበረ ኩነታት ክትፈልጡ እንተደሊኹም ኣብ ግንባር ዓዲ ሓወሻ ንዝነበረ ዘማይ ሰለሙን ክትሓትዎ ትኽእሉ ኢኹም። ካስትሮ ክትዖም እናረሰነ ከሎ ትም ኢሉ ክሰምዖም ጸኒሑ። ኣብ መንጎ ኣትየና ከይትብሉ እየ ትም ኢለ ክሰምዓኩም ጸኒሐ። ድሕሪ ምባል ዘረብኡ ጀሚሩ። ብቐዳምነት ዝኾነ ውድብ ልክዕ ከም ሰብ ንእሽቶ ጸኒሑ በብቑሩብ እናዓበየን በተሓሳስባ ይኹን ኣሰራርሓ እናበሰለን እናተመኮረን ከም ዝኸይድ ክንፈልጥ ዝግብኣና። ህዝባዊ ግንባር ከኣ ምስቲ ሕጂ በጺሕዎ ዘሎ ምዕባለ ኣዛሚድና ክንሪኦ ከለና ኣብቲ እዋን እቲ ልክዕ ካብ ሓደ ዕሸል ዝፍለ ኣይነበረን እንተበልና ምግናን ኣይኮነን። ግን ከኣ ዋላ ከምዚ ኮይኑ ከብቅዕ ኣብ ህግሓኤ ዝኾነ ውድባዊ መምርሒ ጽጹይ መጽናዕቲ ከይተገብረሉ ብሃሳሰ ለባም ወይ ብዊንታ ውልቀ ሰባት ይእወጅ ከም ዘይነበረ ታሪኽ ምስክር እዩ። እቲ መምርሒ ክወጽእ ከሎ ድማ ርእሱ ዝኸኣለ ዕላማ ከም ዝነበሮ ምፍላጥ ኣድሊ። ካልኣይ ነገር ህዝቢ ኤርትራ ክበሃል ከሎ ኣብ ኣስመራ ዝነብር ህዝቢ ጥራይ ማለት ኣይኮነን። ምናልባሽ ኣብቲ እዋን እቲ ኣብ ኣስመራ ዝቕመጥ ህዝብና 6 ካብ ሚእቲ ናይ ህዝቢ ኤርትራ ነይሩ ይኸውን። ባዕሉ ፈልጥ ማለተይ ግን ኣይኮንኩን። ኣብ ሓራ መሬት ዘሎ ህዝብና እውን እኽሊ ከም ዘድልዮ ምፍላጥ ኣገዳሲ እዩ። ነዚ ገዲፍና ግን ህዝቢ ኣስመራ ዝብላዕ እንተስኢኑ ካብታ ከተማ ክወጽእ እዩ ነይርዎ። ኣብቲ ኩሉ ግን ኣይበጽሐን። ስለምንታይ ዘይወጽእ ክንብል ኣይንኽእልን። ምኽንያቱ ድሌቱ ክገብር መሰሉ እዩ። ምናልባሽ እንቃቑሖ፣ ጠስሚ፣ ደርሆ ኣይረክብን ነይሩ ይኸውን። እዚ ግን ከዛርብ ዝኽእል መሰረታዊ ነጥቢ ኣይኮነን። ዝበዝሕ ህዝቢ ኤርትራ ኣብ ስቓይን መከራን ከሎ ንሓጺር እዋን መዓንጥኡ ሸጥ ኣቢሉ ምጽማም ከም ዕላማ ወሲድዎ ነይሩ ይኸውን። እዚ ኸኣ ንናጽነት ካብ ዘለዎ ድሌት ስለ ዝብገስ ዘመስግኖ እምበር ዘንቅፎ ተግባር ኣይኮነን። ሽዑ ኣኽል ታርፍ እኽሊ ስለ ዘይነበረ፣ ስርዓት ደርግ ነቲ ጉዳይ መዝሚዙ ካልእ መልክዕ ከትሕዞ ይፍትን ከም ዝነበረ ክንርስዕ የብልናን። እቲ ዕላማ ኣብ ልዕሊ ጸላኢ ቁጠባዊ ማሕነቕቲ ምፍጻም እዩ ነይሩ። ሽትኡ ኸኣ ወቒዑ። ከምኡ ስለ ዝኾነ ኣብ በርሊን ኣብ ዝተገብረ ናይ ሰላማዊ ዘተ ርክብ፣ ልኡኻት ደርግ መታን ስንቂ ሰራዊቶም ነስመራ ከእትዉ መገዲ ባጽዕ ክኸፈተሎም ጸቕጢ ሓቲቶም ነይሮም። ንህዝቢ ኤርትራ ሓልዮም ዘይኮነስ፣ ንሰራዊቶም ምቕላብ ስለ ዝሸገሮም ጥራይ እዮም ከምኡ ዝብሉ ነይሮም። ወከልቲ ማሕበርነታዊ ሰልፊ ጀርመን ከኣ ካልእ ለኽበጦም ገዲፍና መንጎኛታት ምዃኖም ረሲዖም፣ ህዝቢ ብጥሜት ይሳቐ ኣሎ ዝብል ካብ ናይ ልኡኻት ደርግ ዘይፍለ ምስምስ ብምቕራብ፣ መስመር ባጽዕ ኣስመራ ክኽፈት ኣብ ልዕሊ ዘተ ዘካይዱ ዝነበሩ ብጾትና ጸቕጢ ክገብሩ ፈቲኖም። ስለዚ ነቲ ነገር ብዕምቀት ከይተረዳእና ክንፈርድ ቅኑዕ ኣይመስለንን። ብምባል ወሳኒ መደምደምታ ሂቡ። ፍስሃየ ዘረባ ሰለሙን ምስ ሰምዐ፣ እዚ ኩሉ ፖለቲካ እሞ መን ፈሊጥዎ እንታ ዘማይ? በዓል ኣነ ዝተራእየና ሃሂልና ምዝራብ ኢና እምበር፣ በየናይ ኣእምሮና ከምዚ ናትካ ተንቲንና ክንፈልጦ እንዳ? ሓንጎል ከም ዘድሊ ምፍላጥ ኣድላዪ እኮ እዩ። ኢሉ ሽጋራ ድሕሪ ምውላዕ፣ ሰቲ ኣለኩም ድዩ? ኢሉ ነታ ሒዝዋ ዝነበረ ባኮ ኢድያል ብርእሱ ምልክት ናብ ዝገበረሉ ወዲ ዓብደላ ሰው ኣቢልዋ። ገዛ ብትኪ ሽጋራ ምስ ተዓብለኸት፣ ሮዛን ጓል መምህርን ጨና ሽጋራ ጸሊአንኦ። ኡፍ። ኡፍ እናበላ መናብረን ኣርሒቐን። ብፍላይ ሮዛ ትኪ ሽጋራ ኣመና ስለ ትጸልኦ ዓቕሊ ምግባር ስኢና። ምስ ካልኣይተን ናይ በይነን ዕላል ፈጢረን ዝነበራ ኣደይ ዘምዘም ብወገነን ብድድ ኢለን ብምትንሳእ ንሮዛ ኢዳ እናጨበጣ፣ በሊ ደሓን ወዓሊ እዛ ጓለይ፣ ኣይትጋየሺ ኢኺ ኸኣ። ምዃን እዞም ተጋደልቲ ንፉዓት እዮም፣ ሰብ ኣየጋይሹን እዮም። እናበላ ብግስ ኢለን። ካስትሮ ምስ ፍሳሄ ቅድሚ ምዝላቕ ብዛዕባ ዝነበረ ኩነታት ዕላል ሒዙ ጸኒሑ ብድድ ብምባል፣ ዋ፣ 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 ናበይ ደኣ ትኸዳ ኣለኽን? በጃኻትክን ደስ ክብለና እንጌራ በሊዕኽን ኪዳ። ቧዕ! ኢሉ ክበልዓ ብጉንቦ ኢደን ሒዙ ወጠጥ ኢልወን። ኣይፋልናን፣ ቆልዑ ገዲፍና ኢና መጺና ሰለሙን ወደይ። ደሓር ከኣ ነዊሕ እንዲና ኮፍ ኢልና። ኢለን ብሓባር መሊሰናሉ ኣደይ ዘምዘም። ገጸን ናብ ጓል መምህር ኣዚረን ከኣ፣ በሊ ጽባሕ ነዛ ጋሻ ሒዝክያ ምጺ ኢኺ ጓል መምህር፣ ክንጽበየኪ ኢና። ኢለንኣ ዝባነን ሂበንኦም ተመራሪሐን ወጽየን። ሃሩር ስለ ዝበርትዓ ኣብ ትሕቲ መስኮት ኮፍ ኢላ ዝነበረት ሮዛ በረካ ተሰትያ ፈርኔሎ ደገ ምስ ወጸት፣ ኦህ፣ ግራስየ ድዩ? ሕጂ ትንፋስ መሊስና። ዋይ፣ እዚ ዓዲ ኩሉ ግዜ ከምኡ ድዩ በጃኺ? ኡሙዲታ ስለ ዘይብሉ እዩ እምበር ካብ ባጽዕ ይገድድ። ኣነ ደኣ ከምዚ ኣይመስለኒ ነይሩ። ማማ ሚያ። እናበለት ምስ ጓል መምህር ከተዕልል ናብኣ ገጻ ቀሪባ። ካስትሮ ኣብ ዓራት ኮፍ ኢሉ ምስ ፍሳሄ ዕላል ቀጺሉ። ድምጺ ሓፋሽ ጀሚራ ዜና ሂባ ምስ ወደአት፣ ምስ ወዲ ዓብደላ ከዕልሉ ዝጸንሑ ብጾት ፈናጅሎም ጸንቂቖም፣ ንኺድ ዶ ነብሲ? ንኺድ ዶ ነብሲ? ተበሃሂሎም ተሲኦም። ናበይ ደሊኹም ያ ጀምዓ? ኮፍ በሉ እስኪ በጃኹም። ሳክት ከላም ፋርቕ ኣይትግበሩ፣ ተመሲሕኩም ኢኹም ትኸዱ፣ ዋዕ! ኢልዎም ወዲ ዓብደላ ካብ ኩርሱ እናተንስአ። ካስትሮ ብወገኑ ኮፍ ኢልዎ ካብ ዝነበረ ዓራት ተንሲኡ፣ ቧእ፣ ኣታ ታኾንኩም ኣታ፣ ኣታ በጃኻትኩም ሓንሳብ ኮፍ በሉ። እንጌራ ከይበላዕኩም ኣይትኸዱን ኢኹም። ወንታይ ዘህውኽ ኣለኩም ድዩ? ጓል መምህር፣ ሃየባ ንዒ ምሳሕ ቅርብ በጃኺ። ቧዕ! ኢልዋ ጓል መምህር። ዶንጊና ዶ? እንጀራ እንዲና ክንጽበ ጸኒሕና። እናበለት ናብ ውሽጢ ገዛ ኣትያ ሃተምተም ድሕሪ ምባል ምሳሕ ቀሪባትሎም። እቶም ምሳሕ ዝበልዑ ኣጋይሽ ኣይደንጎዩን። ንምሸቱ ናብ ግርማይካ ክብገሱ ስለ ዝኾኑ፣ ቁሩብ መታን ከዕርፉ ሽዑ ንሽዑ ክፋነውዎም ከለዉ፣ ፍሳሄ እውን ጉዳይ ስርሑ ክገብር ብድድ ኢሉ ምስኣቶም ተበጊሱ። ኣጋ ሰዓት 3 ኣቢሉ መሳርሕቱ ንካስትሮ ዝኾኑ ኣርባዕተ ነባራት ሰራሕተኛታት ናይቲ መደበር ሓይሊ ኤሌክትሪክ ኣብ ዘንቢል ጥርሙዝ ኣረቂ፣ ባናና፣ ብርቱካን ዝኣመሰለ ፍረታት ተሰኪሞም ተሓዊሶሞም። ክልተ ካብኣቶም ዕድመ ድፍእ ዘበሉ ሽማግለታት ኮይኖም፣ ዳርጋ ሙሉእ ዕድሚኦም ኣብ ኣቑርደትን ኣብ ከባቢኣን ዝተቐመጡ ኳዕናና ሰብኡት እዮም ነይሮም። ካስትሮ፣ ኣታ ታይ ኣሰኪፍኩም ኣታ ማዕረ ክንድዚ? ክላእ፣ ኣታ ጥዒማኩም ደታ? እናበለ ነቲ ኣብ ሓደ ዘንቢል ጸይሮሞ ዝመጹ ሽሻይ ንጓል መምህር ሂብዋ። ሽዑ ካብቶም ክልተ ሰብኡት እቶም ስቤት ዘር ዘበሉ ቀይሕ ንውሕ ኢሎም ሰብኣይ፣ ኣንታ ካስትሮ ወደይ፣ ሕማቕ ግዜ ኣርኪቡና እምበር፣ እዛ ኣቑርደት ከምዚ ሎሚ ከይተረመሰት ከላ ብሽሻይ ዝመጸ በሽበሽ እያ እኮ ነይራ። ዝጠቅም ስለ ዘይኮነ ግን ኣይተስተውሓድዎ ጥራይ። ኢሎም መንበሮም ሒዞም። ቡን ምስ ተሰኽተተት፣ ኣይፋልናን፣ ጸሓይ እዩ ዘሎ። እናበሉ ካብታ ተጾሚቓ ዝቐነየት ስዋ ተቐዲሑሎም። ወዲ ዓብደላ ከም ኣመሉ ተረካብ ዘረባ እናሓወሰ የዋግዖም ስለ ዝነበረ፣ ቡን ከመይ ኢላ ከም ዝተወደአት ኣይተፈለጦምን። ኣብ ዝኾነ ዕላል ግፍዕታት ጸላኢ ከይተላዕለ ስለ ዘይተርፍ ግና፣ ብዘረባ ዘረባ ብዛዕባ ጸላም ሰንበት ተላዒሉ። ክልቲኦም ሰብኡት እቲ ኣሰቃቒ ተግባር ክፍጸም ከሎ፣ ካብቲ ቦታ ሜትሮታት ርሒቖም እኳ እንተነበሩ፣ ንስክላ ክድሕኑ ዝኸኣሉ እዮም። ኣቦይ ሓምዳን ግና ብጉዳይ መርዓ ወዲ ሓዎም ናብ ከረን ገይሾም ነይሮም። ብወረ ጥራይ ስለ ንፈልጦ እቲ ኩነታት ከመይ ከም ዝነበረ ቁሩብ እስኪ ወስ በሉና። ክብል ሓቲቱ ካስትሮ ኣብ ጥቕኡ ንዝነበሩ ኣቦይ ሓምዳን። ጸላም ሰንበት ኤሪትርያ ምልእቲ ዘይትርሳዕ መዓልቲ እያ። ኢሎም ዘረብኦም ጀሚሮም ኣቦይ ሓምዳን። ድምጾም ቅጥን ኢሉ ግን ከኣ ቃላቶም ጉትት እናበሉ ዝዛረቡ ፍቱው ላዛ ዝነበሮም ሰብኣይ እዮም። ዝወዓለ ይንገር ስለ ዝኾነ ግን ታሪኽ ጸላም ሰንበት ናብዞም ብጾት ገዲፈ ብዓይነይ ዝረኣኽዎ ካልእ ዘደንቕ ናይ ደቅና ታሪኽ ከዕልለኩም። ሽዑ ኣቦ ሓሙሽተ ቆልዑ ኮይነ ወዲ ኳራንታ ቹንኮ ኣነ ኣቢለ ነይረ። እዚ ዝብለኩም ዘለኹ ቅድሚ ቬንትኡና ኣኒ ኣቢሉ ማለት እዩ። በዓል ፍራንኮ ዓይኒ መውዜር፣ ብረዛንቲ፣ ኣንጀሎ ዝበሃሉ ሃብታማት ሰብ ዓበይቲ ኮንቸስዮኔታት ጠላይን ካብ ኣቑርደት ጠቕሊሎም ንዓዶም ከይከዱ ከለዉ እዩ ነይሩ። ሽዑ ከተማ ኣቑርደት ካብ ኤሪትርያ ብምልእታ ዝተኣከቡ ሰራሕተኛታት ፉሕፉሕ እያ ትብል ነይራ። ደሞዝ ንመዓልቲ ኣብ ጀራዲን ካብ 70 ሳንቲም ክሳዕ ቅርሺ፣ ኣብ ኣንጀባ ግን ክሳዕ 2 ቅርሽን ፈረቓን ኣቢሉ ይበጽሕ ነይሩ። ላኪን እቲ ግዜ ጥዑም ነይሩ። ይዝከረኒ ሸሓኒ ፉል ምስ ባኒ 20 ሳንቲም ክንከፍለላ ከለና፣ በጊዕ ኸኣ ብዋጋ ናይ ቆርበታ ንበልዓ ነይርና። ሽዑ ገና ኣብ ቸንትራለ ስራሕ ኣይጀመርኩን ዘለኹ። ኣብ ኣንጀባ ስኮንዶ ሞቶሪስታ ተባሂለ ብዘይካ ፎሪዶ ኦራርዮ 2 ቅርሺ ንመዓልቲ ይበጽሕ ነይሩ መሃያይ። 2 ቅርሺ ክበሃል ከሎ ግን ከም ሎሚ ከይኮነ ሽዑ ብዙሕ እዩ ነይሩ በስ። ናብቲ ዕላል ግዳ ክመልሰኩም። ጀብሃ ሓይላ እናበርትዐት ምስ ከደት ኔል 67 ማለት ብ67 በዛብህ ዝበሃል ናይ ህዝቢ ጉዳይ ጸሓፊ ዝብል ጃሱስ ዝነበረ ኣምሓራይ ፈዳይን ኣብ ማእከል ቤት ጽሕፈቱ ከሎ ቡምባማኖ ኮረር ኣቢሎም ረፍቲጦሞ። ብሆስፒታል እናተኮሱ ድሕሪ ምኻድ ንሩባ ባርካ ሰጊሮም ናብ ሃደምደሚት ገጾም ሽርብ ኢሎም። ወላሂ ይብለኩም ኣለኹ፣ በዛብህ ስጋኦን ዓጽሙን ተኣርዩ ተወሲዱ። እቶም ናይ ሽዑ ፈዳይን መራ ዋሕድ ብርቱዓት እዮም ነይሮም። ካብኡ 31ኛ ዝበሃሉ ረጅመንተ ማክ ዝበሃላ ናይ ኣሜሪካ መካይን ገይሮም ነዛ ኣቑርደት ኣኽብብ ኣቢሎማ። ብትርሺ ኸኣ ብዙሕ ሰላማዊ ሰብ ኣህሊቖም። ፊናልመንት ጦር ሰራዊት ንሓደ ኣብ ሩባ ባርካ ዝረኸብዎ ንጹህ ጓሳ ቀቲሎም ከብቅዑ ንበዛብህ ዝቐተለ ወንበዴ ረኺብናዮ ብምባል ንህዝቢ ከፈራርሑ ኣብ ፊት ቤት ጽሕፈት በዛብህ ሙሉእ መዓልቲ ኣብ ባላ ኣንጠልጢሎሞ ውዒሎም። ህዝቢ ኣቑርደት ላኪን መሊሱ ነዲሩ። ብድሕሪኡ ኣቑርደት ኣይቀሰነትን። ሰራሕተኛ ናይ ጀርዲን ይኹን ናይ ፋብሪካ በብቑሩብ ናብ ጀብሃ ክኸይድ ጀሚሩ። ኣቑርደት ከኣ ካርታ ቢያንካ ኮይና ተሪፋ። ኣኺልዋ ቆልዓ ሰበይትን ሽማግለን ጥራይ ሒዛ ተሪፋ። መንእሰይ ዘይብላ ከተማ ከኣ ኩሉ ምንቅስቓሳታ ደው ስለ ዝብል ጠዋል እያ ትመውት። ብምባል ዛንትኦም ዛዚሞም። ብድሕሪኦም እቶም ክልተ ኣቦታት ንፍጻሜ ጸላም ሰንበት ብኸምዚ ዝስዕብ ዘርዚሮሞ። በሉ ዝወዓለ እንገር ከም ዝበሃል ጸላም ሰንበት ከመይ ከም ዝነበረ ከነውግዓኩም። ክብሉ ዕላሎም ጀሚሮም እቶም ረቂቕ ሽምግል ዝበሉ ሰብኣይ ዘረብኦም ብምቕጻል፣ እቲ ጉዳይ ዕለት 3 መጋቢት 1975 እዩ ነይሩ። ካብ ሰዓት 4:30 ድሕሪ ቀትሪ ዝጀመረ ተኹሲ ድማ ንኣስታት 3 ሰዓታት ማለት ክሳዕ ሰዓት 7:30 ናይ ምሸት ቀጺሉ። ሰንበት ስለ ዝነበረ ክልተና ጥምቀት ቆልዓ እንዳ ዝነበሮ ዓርክና ኢና ነይርና። ሽዑ ተኹሲ ምስ ተሰምዐ ናብ ነብሎ ጠፊኡና። ዕድልና ኣጸቢቑ ማዕጾ ናይቲ ገዛ ናብ ሸነኽ ጽርግያ ስለ ዝነበረ ግን ብህይወት ክንተርፍ ክኢልና። እተን 3 ሰዓታት 3 ዓመታት ኮይነን እየን ተሰሚዐናና። መሬት ብተኹሲ ቀውጢ ኮይና ከላ እሞ ናበይ ኢና ከነብል? ብኽያትን ኣውያትን ያዕያዕ ናይቶም ጦር ሰራዊትን ጥራይ ዝስማዕ ነይሩ። እዋእ፣ መሬት ክሳዕ ዝጽምት ድምፅና ኣጥፊእና ኣብታ ገዛ ተሓቢእና ድሕሪ ምምሳይ መሬት ምስ ጸልመተ ተኹሲ ከም ዘየሎ ምስ ኣረጋገጽና፣ ሰላሕ ኢልና ነናብ ገዛና ኸድና። ብምባል ዘረብኦም ደምዲሞም፣ ኣብ ጎኖም ኮፍ ኢሎም ዝነበሩ ብዕድመ ንእስ ዝበሉ ዝመስሉ ገጾም ክብብ ዝበለ ጎታን ሰብኣይ ትቕብል ኣቢሎም ከኣ፣ ከምዚ ሓወይ ዝበሎ ወተሃደራት ኢትዮጵያ ከም ኣመሎም ናይቲ ብተጋደልቲ ዝወረዶም መጥቃዕቲ ሕነ ክፈድዩ ክብሉ እዮም ከም ኣመሎም ኣብ ልዕሊ ህዝቢ ኣቑርደት ክትገልጾ ዘጸግም ጭካኔ ፈጺሞም። ኣብ ጽርግያ ንዝጸንሖም ሰብ ወዲኦም፣ ኣብ ኣብያተ መግብን ገዛውትን ከይተረፈ እናኣተዉ፣ ቆልዓ ሰበይቲ ገደፉ፣ ሽማግለ ገደፉ፣ የኣርብዶም ተመልከተለይ እርብድ ኣምስዮሞም። ዝበዝሕ ሰብ ኣብ ገዝኡን ኣብ ጎደናታትን ክመውት ከሎ፣ ሓያሎ ሰባት ድማ ብጅምላ ዝተረሸኑ ነይሮም። ሽዑ ብወገነይ ኣስማቶም ዝዝክሮም ቆልዓ ሰበይቲ ዝርከብዎም ኣዕሩኽተይን ቤተሰብን ጥራይ ልዕሊ ደርዘን ዝኾኑ ሞይቶም። እንድዒ መቸም ከም ናይ ሽዑ መዓልቲ ዘስካሕክሕ ግፍዒ ብዘይካ ናይ ዖና በስጊዳራን ሰሚዕና ኣይንፈልጥን ኢና። ብዝኾነ እዞም ርኹሳት ኣምሓራ ጸልማት መባልዕቶም ኣይኮነን። መሬት ዓይኒ ሕዝ ከብል ከሎ ተኹሲ ዝግ ኢሉ። መሬት ጠሪሹ ጸጥ ምስ በለ ድማ ከብድና ሓቒፍና ነናብ ገዛና ኣምሪሕና። ኣቱም ሰባት፣ ኣምላኽ ኣለኹም ኢሉና እምበር ክንደይ ኣዕሩኽትና ድዮም ሃሊቖም መስለኩም? ቧዕ! ኣህ! ኣይ! ብምባል ዘረብኦም ደምዲሞም። ዲዮ ሚዮ፣ መሬት ክሳዕ ዝጽልምት ግን ተኹሲ ነይሩ ማለት ድዩ? ክትብል ሓቲታ ነገራቱ ዘስደመማ ሮዛ። እሂናይ ደኣ ኣምሓራ ጸልማት መባልዕቶም ኣይኮነን ዛጓለይ። መሬት ዓይኒ ሕዝ እንተቢሉ ተንከስ ኢሎም ኣይንቀሳቐሱን እዮም። ክብሉ ምስ መለሱላ፣ ሰማዕቲ ብሓዘን ኣራእሶም ነቕኒቖም። ነቲ ታሪኽ ብፍላይ ሮዛ ትኹን ጓል መምህር፣ ዋላቶም ብዕላል ሰሚዖሞ ዝነበሩ በዓል ወዲ ዓብደላን ካስትሮን ብማዕረኦም ተኸታቲሎሞ። ብፍላይ ሮዛ ልዕሊ ኩላቶም ብዓቢ ድንጋጸ ሰሚዓቶ። ናይቶም ኣጋይሽ ዕላል ዘይምኖ እኳ ተነበረ፣ ክጸንሑ እናለመንዎም ከለዉ፣ ኣይፋልናን፣ ክንከይድ ሕጅስ ስለ ዝበሉ፣ ካስትሮ ስለቲ ሞሶኦም ድሕሪ ምምስጋን፣ በሉ ቅልቅል እናበልኩም ደኣ ኣዕልሉና ኢሉ ክሳብ ኣፍ ደገ ቀጽሪ ኣፋንይዎም። እቶም ኣጋይሽ ድሕሪ ምኻዶም፣ ኣረቂ እናሰተዩ፣ ሳላ ወዲ ዓብደላን ዋዛን ቁም ነገርን እናዕለሉ፣ ክሳዕ መሬት ዝመሲ ወጃዕ ኢሎም። ሰዓት 8 ኣቢሉ ምስ ኮነ፣ ጓል መምህር ነታ ኣረቂ ረኺቡ ተበሪህዎ ዝነበረ ወዲ ዓብደላ፣ በል ሕጂሲ ንበዓል ካስትሮ ንግደፎም ከዕርፉ ኢላ ሕሹኽ ኢላቶ። ወዲ ዓብደላ ኣረቂ እናሓንፈፈ ኣዕልል ከምሲ ደልዩ እኳ ተነበረ፣ ጓል መምህር ከም ዕድል ከም ዘይትህቦ ፈሊጡ ብድድ ብምባል ከኣ፣ እሞ ሮዛ፣ ሕጂስ ኣዕርፉ ክንገድፈኩም በስ ኢሉ ሰላም ክብላ ኢዱ ሰዲዱ። ሮዛ ንቐልዓለም፣ ኢታ ወዲ ዓብደላ፣ ዋእ፣ እንታይ ሃዊኹኩም ደኣ? ቁሩብ ዘይተዕልሉ? ኢላቶም ካብ ኩርሲ ሓፍ እናበለት። ኣለና እንዶ፣ ዕላል ናበይ ክኸደና ኢሉ እንት ሮዛ? ኢሉ ብግስ ምስ በለ ካስትሮ፣ በሉ ደሓን ሕደሩ፣ ጽባሕ ንራኸበና ደሓን እናበለ ደድሕሪኦም ብምስዓብ ክሳብ ኣፍ ደገ ኣፋኒዎም ናብታ ኣብ ዓራት ኮፍ ኢላ ዝነበረት ሮዛ ተመሊሱ። ልብ ወለድ ዛንታ ሮዛን ሰሌን ምዕራፍ 23። ከምቲ ንጸልማት ጸልማት ዘይኮነ ብርሃን ጥራይ እዩ ዝኣልዮ፣ ንጽልኢ ድማ ጽልኢ ክኣልዮ ኣይክእልን እዩ። ንጽልኢ ፍቕሪ ጥራይ እዩ ከርሕቖ ዝኽእል። ማርቲን ሉተር ኪንግ። ሓሙስ መዓልቲ ዳርጋ ሰዓት 10 ናይ ለይቲ እዩ ነይሩ። ንካስትሮ ዝፈልጡ ገለ ኣብ ጦፍ ዝጸንሑ፣ ገለ ኣብ ቁርደት ዝተመደቡ ተጋደልቲ፣ ኣረቂ ዝተሓወሶ ስዋ እናሰተዩ ገለ ካርታ ይጻወቱ፣ ገለ ድማ ብዓውታ የዕልሉ ነይሮም። መስኮትን ማዕጾን ጋህ ኢሉ እኳ ተነበረ፣ በቲ ዕግ ዝብል ዝነበረ ትኪ ናይ ሽጋራ ትንፋስን ወሰብን እታ ክፍሊ ናብ ፎርኖ ተቐይራ። ሮዛ እቲ ያዕያዕ ሃፋ ሰብን ትኪ ሽጋራን ዓቕላ ኣጽቢቡላ ምስ ጓል መምህር ኣብ ጥቓ መስኮት ኮፍ ኢላ ተዕልል ነይራ። ብፍላይ ነቲ ኣብ ካርታ ተጸሚዱ ብዓውታ፣ "ንዕቲ፣ ኣህ፣ ፌሎ ዲካነ፣ ኣህ!" እናበለ ንድሕሪት ገጹ ክዕሎ ክሳዕ ዝደሊ ካርታ ዝስሕብ ዝነበረ ዶጭዳጭ ተጋዳላይ ከም ስርዓት ጸሊኣቶ። ኣብ ፊቱ ዝነበረ ወዲ ጋንትኡ እውን ካርታ ግዲ ኣብያቶ፣ ኣብ ነፍሲ ወከፍ ስሕበት ምስ ወረቐት ይራገምን ይምሕልን ነይሩ። ኣብቲ ገዛ ጸወታ ካርታ ልሙድ ተርእዮ ኮይኑ እኳ ተቐነየ፣ ከም ናይ ሽዑ ለይቲ ርሱንን ህልኽ ዝመልኦን ጸወታ ግና ኣይተራእየን። ጽንሕ ኢሉ፣ "ትፎ! ብሩታ ራሳ ቡታና ዝኾነ ወረቐት ይኣኽ! ቧ!" ብምባል ኩሉ ሰብ ክሳዕ ዝስንብድ ኣበርቲዑ ጠረጴዛ ሃሪሙ፣ እቲ ዶጭዳጭ በዓል ቆቢዕ ያዕ ዝብሎ ሰብ ግና ኣይረኸበን። ዲዮ ሚዮ፣ እንታይ ኮይኑ ጓለይ ዝወዲ? ከምኡ ምባል ነውሪ ምዃኑ ኣይፈልጥን ድዩ? ዋ፣ እቶም ምስኡ ዘለዉ ኸ ሕማቕ ዘረባ እናሰምዑ ስለምንታይ ዓገብ ዘይብልዎ? ኢላ ሮዛ ነቲ ሓድሽ ሃዋህው ምጽዋር ስኢናቶ። ነቐሱ እንዲኺ? ኢላታ ጓል መምህር። እዝስ እባ ህኮት እምበር ቅሱን ኣይኮነን። መሊሳትላ ሮዛ። ተረዲእኒ ኣሎ። ነዚ ጠረጴዛ ዝሃረመ ቅሱን ኢኺ ትኾኒ። ኣየናይ ኢልዎ ንሱ ደኣ ምስኪናይ። ማህረምቲ ርእሲ ስለ ዘለዎ ቁሩብ ስዋ እንተጥዒሙ ዘረባ ይስዕሮ እዩ። ሎሚ እኳ ደሓን ኮይኑ እምበር ከምዚ ሎሚ ከይሓወየ ከሎ ርኢኽዮ እንተትኾኒ ምፍጣርኪ ምጸላእኪ ነይርኪ። ዋይ፣ እንታይ ትብሊ ጓለይ? ማዕረ ክንድኡ ድዩ? ጥዑይ ደኣ ዝመስል። ቆቢዕ ገይሩ እምበር ኣብ ርእሱ ዘሎ ጉድጓድ ዝመስል በሰላ ኩባያ ማይ እዩ ዘዕቁር። ዘይረኣኽዮ ኮይንኪ እምበር ግርም ምበለኪ ነይሩ። ኣብ ሕክምና ንማእቶት ኢልና ምስ ከድና እየ ዝፈልጦ። 10ይ ክፍሊ በጺሑ ከም ዝነበረ እዩ ዝዛረብ። ሽዑ ግን ብሰንኪ መውጋእቱ ዝፈልጦ ዘበለ ኩሉ ስለ ዝተደምሰሰ ይትረፍ ከንብብ ወይን ክጽሕፍ ክዛረብ እውን ኣይክእልን ነይሩ። ከም ብሓድሽ ሃይሉ ቀዳማይ ክፍሊ ጀሚሩ። ሕጂ ሻድሻይ በጺሑ ኣሎ ኢሎምኒ። ብፍላይ ኣብቲ መጀመሪኡ ከም ቆልዓ ሙሉእ መዓልቲ መሬት ረፈጥ ኢሉ ኣብ ሑጻ በጻብዕቱ ሊላ ክስእል ሓመድ ክቑሕም ይውዕል ነይሩ። ብኣጋ ዝኣልዮ ሰብ እንተዘይረኺቡ ድማ ቀልቀሉ የቖምጥዕ ነይሩ ይብልዎ። ኤህ፣ ኣዴኻ ትደፋእ ምስኪናይ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ